ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 2 ሰነ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ኣዛዚ እዚ ምዕራብ ብሪጋደር ጀነራል እዮብ ፍስሃየ ኣብ ንኡስ ዞባ ኣቑርደት ሰሚናር ኣካይዶም። ኣብ ንኡስ ዞባ ፎሮ ኣብ ቁጽርን ዝርግሐን ኣብያተ ትምህርቲ ዝምስገን ዕብየት ተመዝጊቡ። ኣባላት ቤት ጽሕፈት ህግደፍ ዞባ ደቡብ ኣብ ታሪኻውን ልምዓታውን ቦታታት ሰሜናዊ ቀይሕ ባሕሪ ዑደት ኣካይዶም። ሩስያን ዩክሬንን ኣብ ከተማ ኢስታንቡል ቱርኪ ካልኣይ ዙርያ ዝርርብ ኣካይደን። ኤውሮጳዊ ሕብረትን ፊሊፒንስን ኣብ ጽላታት ምክልኻልን ጸጥታን ክተሓጋገዙ ዘኽእሎም ርክብ ኣበጊሶም። ግብጽን ኢራንን ኣብ ምምዕባል ዝምድናታት ዘተኮረ ዝርርብ ኣካይደን። ዝርዝር ዜና። ኣዛዚ እዚ ምዕራብ ብሪጋደር ጀነራል እዮብ ፍስሃየ ሓሊባይ ኣብ ንኡስ ዞባ ኣቑርደት ንዝነጥፉ ሰራሕተኛታት መንግስትን ኣባላት ሓይልታት ምክልኻልን ኣብ ህልውን እዋናውን ጉዳያት ዘተኮረ ሰሚናር ብ29 ግንቦት ኣካይዶም። ኣብቲ ብጨንፈር ሃማመተኤ ዞባ ጋሽ ባርካ ዝተወደበ ሰሚናር ብሪጋደር ጀነራል እዮብ ህዝቢ ኤርትራ ንዘካይዶ ፖለቲካውን ዕጥቃውን ቃልሲ ኣንጻሩ ዝተገብረ ውዲታትን ተንኮላትን ክኸፍሎ ዝተገደደ ዋጋ ዝኮስኮሶ ክብርታትን ካልእን ብዝርዝር ድሕሪ ምብራህ ኣብ ዘለናዮ መድረኽ ኩሉ ሰራሕተኛ መንግስቲ ኣብ ከባቢኡ ጸላዊ ተራን ኣበርክቶን ክህልዎ ትጽቢት ከም ዝግበር ኣዘኻኺሮም። ብሪጋደር ጀነራል እዮብ ኣስዒቡ መንእሰያት ንቕሓቶም ብምብራኽ ብትምህርትን ሞያን ናብ ዝለዓለ ደረጃ ንኽበጽሑ መንግስቲ ኣርሒዎ ንዘሎ ዕድላት ብግቡእ ክጥቀምሉ ኣተሓሳሲቦም። ተሳተፍቲ ኣብ መወዳእታ ኣብ ህልውን እዋናውን ዞባውን ኣህጉራውን ጉዳያት ዝግበር ሰሚናራት ኣብ ምምእዛን ሓደስቲ ወለዶታት ኣገዳሲ ስለ ዝኾነ ብሰፊሑ ክካየድ ተማሕጺኖም። ኣብ ንኡስ ዞባ ፎሮ ኣብ ቁጽርን ዝርግሐን ኣብያተ ትምህርቲ ዝምስገን ዕብየት ከም ዝተመዝገበ ሱፐርቫይዘራት ትካላት ትምህርቲ ናይቲ ንኡስ ዞባ ገሊጾም። ሓላፊ ስታስቲክስ ኣብያተ ትምህርቲ መምህር ዓሴክ ኣሕመድ ንኤሪና ኣብ ዝሃቦ ሓበሬታ፣ ቅድሚ ናጽነት ኣብ ፎሮን ዙላን ኣፍታን ሰለስተ ናይ መባእታ ኣብያተ ትምህርቲ ዝነበራ፣ ኣብዚ እዋን እዚ ክሳብ ካልኣይ ደረጃ ዝዝርግሓ 28 ኣብያተ ትምህርቲ ከም ዘለዋ ኣረዲኦም። ዝርግሐ ኣገልግሎት ትምህርቲ ክሳብ ዝረሓቐ ከባቢታት ንምብጻሕ ብዕቱብ ክስራሕ ምጽንሑ ዝሓበረ መምህር ዓሴክ፣ ነቲ ሸፈነ ብደረጃ ምምሕዳራት ከባቢ 98 ሚእታዊት ከም ዝበጽሐ ሓቢሮም። ንተሳትፎ ተምሃሮ ኣመልኪቱ ድማ ኣብ መባእታ ብ95 ሚእታዊት፣ ኣብ ማእከላይ ደረጃ ብ48 ሚእታዊት፣ ኣብ ካልኣይ ደረጃ ድማ ብ50.5 ሚእታዊት ክዓቢ እንከሎ፣ ብሓፈሻ ተሳትፎ ተምሃሮ ብኣስታት 92 ሚእታዊት ከም ዝዓበየ ኣረዲኦም። ሓላፊ ትምህርቲ ንዓበይቲ መምህር ጀማል ዓሊ ብግድኡ፣ ቅድሚ ናጽነት ሰለስተ ነቑጣታት ጥራይ ዝነበራ፣ ኣብዚ እዋን እዚ 46 በጺሐን ከም ዘለዋ፣ በዚ ድማ መጠን መሃይምነት ዘጥፍኡ ዜጋታት ይስስን ከም ዘሎ ገሊጹ። ትምህርቲ ክጅምሩሉ ዝግብኦም ዝነበረ ዕድመ ንዝሓለፎም ቆልዑ ብመደብ ዓርዮት ናብ መኣዲ ትምህርቲ ንምምላስ ዝካየድ ዘሎ ጻዕሪ እውን ኣብዚ እዋን እዚ ሽዱሽተ ነቑጣታት ከም ዘለዎ ሓቢሮም። እቶም ሱፐርቫይዘራት ኣብ መወዳእታ መስርሕ ምምሃርን ምስትምሃርን ንምድንፋዕ ሓያል ጻዕሪ ይካየድ ከም ዘሎ ብምጥቃስ፣ ዝግበር ጻዕሪ ፍረ ንኽርከቦ ተራ ሕብረተሰብ ብሓፈሻ፣ ናይ ወለዲ ድማ ብፍላይ ክዓዝዝ ተላብዮም። ኣባላት ቤት ጽሕፈት ህግደፍ ዞባ ደቡብ ኣብ ታሪኻውን ልምዓታውን ቦታታት ዑደት ኣካይዶም። ወኪል ኤሪና ሸዊት ገብረብርሃን ብመልክዕ ጸብጻብ ዘዳለወቶ ትሕዝቶ ኣሎ ይስዕብ። ኣብ ዝተፈላለየ ኣጋጣሚታት ብውልቅን ብጉጅለን ኣብ ልምዓታውን ታሪኻውን ቦታታት ዑደት ይካየድ እዩ። እዚ መደባት እዚ ሃገር በጺሓቶ ዘላ ደረጃ ምዕባለን ዝካየዱ ዘለዉ ልምዓታዊ መደባትን ብዓይንኻ ርኢኻ ንኽትኣምን እዩ። በዚ መሰረት ቤት ጽሕፈት ህግደፍ ዞባ ደቡብ ኣብ ወደባዊት ከተማ ምጽዋዕን ከባቢኣን ናይ ሰለስተ መዓልታት ዑደት ኣካይዶም ኣለዉ። ኣባላት ቤት ጽሕፈት ህግደፍ ዞባ ደቡብ ኣብ ታሪኻውን ልምዓታውን ቦታታት ዞባ ሰሜናዊ ቀይሕ ባሕሪ ናይ ሰለስተ መዓልታት ዑደት ኣካይዶም። እቲ ገስጋስ ልምዓታዊ መደባት ንምዕዛብን ታሪኽ ንምፍላጥን ካብ 30 ጉንበት ክሳብ 1 ሰነ ዝተወደበ ዑደት 50 ሚልዮን ሜትር ኩቦ ማይ ናይ ምሓዝ ዓቕሚ ዘለዋን 98 ሚእታዊት ካብ ስርሓታ ዝተዛዘመን ዲጋ ጋሕቴላይ፣ ብውሽጣዊ ዓቕሚ ዝተሰርሐ ኣህጉራዊ መዓርፎ ነፈርቲ ምጽዋዕ፣ ፋብሪካ ፕላስቲክን ታኒካን፣ ከምኡውን ወደብ ኣብ ዝበጽሕሉ ኣካየድቲ ስራሕን ሞያውያንን ብዛዕባ እቲ ዕማምን ናይ መጻኢ መደባትን ሰፊሕ መብርሂ ሂቦሞም። ዑደተኛታት ብተወሳኺ ብመርከብ ናብ ደሴት ደሴን ኣብ ገደም ዝርከብ መዓስከር ሓይሊ ባሕርን ብምብጻሕ ተፈጥሮኣዊ ጽባቐ ከስተማቕሩ ከለዉ፣ ቤተ መዘክር ዞባ ሰሜናዊ ቀይሕ ባሕርን ሓወልቲ ጥዋለትን በጺሖም። መካነ መቓብር ሰማእታት ጊንዳዕ ኣብ ዝበጽሕሉ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ብዛዕባ እቲ ከባብን ኣብኡ ዝተፈጸመ ቅያን መግለጺ ድሕሪ ምሃብ ናይ ዝኽረ ሰማእታት መደብ ተኻይዱ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ኣብ ዝሃበቶ ቃል፣ እቲ መደብ ብፍላይ ናብ መንእሰያት ዝቐንዐ ምንባሩ ብምጥቃስ፣ እቲ ዑደት ንኽዕወት እጃሞም ንዘበርከቱ ብሓፈሻ፣ ንሓይሊ ባሕርን ሓይሊ ኣየርን ድማ ብፍሉይ ኣመስጊና። ብውሽጣዊ ዓቕሚ ዝሰላሰል ዘሎ መደባት ካብ ትጽቢቶም ንላዕሊ ኮይኑ ከም ዝረኸብዎ ዝገለጹ ዑደተኛታት፣ ኣብ ዝተዋፈርዎ ሃገራዊ ዕማም እጃሞም ንምብርካት ድርኺትን ሓይልን ከም ዝፈጠረሎም ገሊጾም። እዚ መደብ ብፍላይ ንመንእሰያት ዘለዎ ኣገዳስነት ልዑል እዩ። ኩለን ትካላት መንግስትን ውልቀ ሰባትን ድማ ክስዕብዎ በዚ ኣጋጣሚ ነዘኻኽር። እዚ ባሕሪ ባሕርና እዩ፣ ዋናታቱ ድማ ንሕና ኢና። ሸዊት ገብረብርሃነ ካብ ማእከል ባሕርና። ኣዚና ነመስግነኪ ወኪል ኤሪና ሸዊት ገብረብርሃን። ኣብ ንኡስ ዞባ ኣምኒ ሓይሊ ሕብረተሰብ ኣብ ምእላይ ስንኩላንን ኣረጋውያንን ክኽተሎ ኣብ ዝግባእ ሜላታት ዝሕግዝ ስልጠና ኮምሰረቱ ተሃድሶ ንኣመሓደርቲ ከባብን ኣነባበርቲ ዓድን ተዋሂቦም። እቲ ብጨንፈር ሚኒስትሪ ዕዮን ማህበራዊ ድሕነትን ዞባ ደቡብ ዝተዋህበ ስልጠና ኣካላውን ኣእምራውን ስንክልና ዘለዎም ዜጋታትን ኣረጋውያንን ካብ ስድራ ቤቶምን ኮምን ከይተነጸሉ ናይ ተሃድሶ ኣገልግሎት ንኽረኽቡ ባይታ ንምጥጣሕ ዝዓለመ ምዃኑ ሓላፊ እቲ ሚኒስትሪ ኣብቲ ንኡስ ዞባ ኣቶ ሃብተማርያም ኣብርሃ ሓቢሩ። ኣብ ዞባ ደቡብ ክኢላ ስነ ሕብረተሰብ ኣቶ ክብሮም ኢሳቕ ብወገኑ፣ ኮምሰረቱ ተሃድሶ ንስንኩላንን ኣረጋውያንን ምስ ሕብረተሰቦም ዝነብሩሉ ባይታ ዘንጽፍ ስትራተጂ ከም ዝኾነ ብምሕባር፣ ጉዳይ ኣረኣእያን ርድኢትን ኣብ ምእራም ህዝቢ ቀንዲ ተዋሳኣይ ክኸውን ከም ዝግባእ ኣገንዚቦም። ግዝያዊት ኣመሓዳሪ ንኡስ ዞባ እምኒ ሓይሊ ወይዘሮ ትርሓስ ፈቓዱ ብወገና፣ እቲ ስልጠና ስንኩላን ካብ ተጸባይነት ተገላጊሎም ኣብ ውሽጢ ሕብረተሰቦም ኣበርከቲ ክኾኑ ዝሕግዝ ምዃኑ ብምጥቃስ፣ ኮምሰረቱ መደባት ተሃድሶ ኣብ ነፍሲ ወከፍ ምምሕዳራት ከባቢ ተግባራዊ ንክኸውን ምምሕዳር ንኡስ ዞባ ብዕቱብ ከም ዝሰርሓሉ ኣረጋጊጻ። ኣብ ከተማ ሓጋዝ ጥዕና ነበርቲ ንምውሓስን ብጉድለት ጽሬት ዝኽሰቱ ሕማማት ንምቁጽጻርን ከማዊ ወፈራታት ብሰፊሑ ክካየድ ከም ዝመርሖ ከባቢያዊ ጽሬት ንምትእትታው ድማ ተጠቃምነቱ ክደንፍዑ ብ29 ግንቦት ኣብ ዝተኻየደ ሰሚናር መዘኻኸሪ ቀሪቦም። ኣመሓዳሪ እታ ከተማ ኣቶ ነጸረኣብ በረኸትኣብ ቀንዲ ዕላማ ኣብ ጉድለት ጽሬትን ምውሓስ ከባብን ዘተኮረ ጎስጓሳትን ኣስተምህሮታትን ብምክያድ ኣፍልጦ ሕብረተሰብ ንምዕባይ ከም ዝኾነ ገሊጹ። ንቕሓትን ኣፍልጦን ነበርቲ ኣብ ተመሓላለፍትን ዘይተመሓላለፍትን ሕማማት ብምዕባይ ጥዕና ሕብረተሰብ ምርግጋጽ ከም ዝከኣል ብምሕባር ብሰፊሑ ክስርሓሉ ኣዘኻኺሮም። ነበርቲ ብግድኦም እቲ ኣስተምህሮ ጥዕንኦም ክከታተሉን ከውሕሱን ሓጋዚ ኮይኑ ስለ ዝረኸብዎ ቀጻሊ ክካየድ፣ ጓሓፍ ኣብ መላእ ከተማ ብግቡእ ክእከብን ክውገድን፣ ማእቶታዊ ንጥፈታት ድማ ብዝተወደበ መልክዑ ክቕጽል ዝብል ካልእን ርእይቶታትን ለበዋታትን ኣቕሪቦም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ መንደፈራ ኮምሰረቱ ሓባራዊ ጽሬት ንምትእትታው ብነበርቲ ሓሙሽተ ዓድታት ዝተወስደ ተበግሶ ተሞጊሱ። በቲ ኣብ ዓድታት ኣረጊት መኽረም፣ ሽሓ፣ ዓዲ ፍኝዕ፣ ዳንደረ ገነትን በራኽን ዝተኻየደ ጻዕሪ ነፍሲ ወከፍ ስድራ ኣብ ቀጽሪ ቤታ ዓይኒ መድሪ ብምስራሕ ብ27 ግንቦት ፈቐድኡ ቀልቀል ካብ ምውጻእ ነጻ ኣዊጀን። ሓላፊ ምምሕዳርን ፋይናንስን ኣገልግሎት ጥዕና ኣብቲ ንኡስ ዞባ ኣቶ በርሀ ኪዳነ ኣብ ዘስምዖ ቃል፣ ኣብ 15 ምምሕዳራት ከባቢ ካብ ዝጥርነፋ 63 ዓድታት፣ እተን 58 ኣቐዲመን ዓይኒ ምድሪ ብምስራሕ ከባቢአን ከም ዘንጽሃ ሓቢሩ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሩስያን ዩክሬንን ሎሚ 2 ሰነ ኣብ ከተማ ኢስታንቡል ቱርኪ ናይ ካልኣይ ዙርያ ዝርርብ ኣካይደን። ኣብዚ ርክብ ንዝተበጽሐ ምርድዳእ ዝገልጽ ዝርዝር ሓበሬታ እኳ ዛጊት እንተዘየለ፣ ካብቲ ናይ ቀዳማይ ዙርያ ዝሓሸ ውጽኢት ክህልዎ ከም ዝኽእል ግና ኣሜሪካ ኣሚታ ኣላ። ክልቲአን ሃገራት ብ16 ግንቦት ኣብ ከተማ ኢስታንቡል ናይ ቀዳማይ ዙርያ ርክብ ላዕለዎት ሰብ መዚ ምክያደን ዝዝከር እዩ። እዚ ከምዚ ኢሉ እንከሎ፣ ሚኒስትራት ጉዳያት ወጻኢ ኣሜሪካን ሩስያን ኣብ ምዕባለታት ኲናት ዩክሬንን ከምኡውን ምምሕያሽ ክልተኣዊ ዝምድና ዘተኮረ ናይ ቴሌፎን ዝርርብ ኣካይዶም። እዚ ሚኒስትራት ሰርጌይ ላቭሮቭን ማርኮ ሩቢዮን ትማሊ 1 ሰነ ዘካየድዎ ዝርርብ፣ ነቲ ሩስያን ዩክሬንን ዘካይድኦ ዘለዋ ዝርርብ ድፍኢት ዝፈጥር ምዃኑ ይጥቀስ። ሚኒስትራት ጉዳያት ወጻኢ ሰርጌይ ላቭሮቭን ማርኮ ሩቢዮን ዘካየድዎ ዝርርብ፣ ቀጻልነት ናይቲ ኣሜሪካን ሩስያን ፍልልያተን ንምጽባብ ዝጀመርኦ ርክባት ዘረጋግጽ ምዃኑ እዩ ዝሕበር። ክልቲአን ሃገራት ካብ ዝሓለፈ ወርሒ ለካቲት ናይ ላዕለዎት ሰብ መዚ ቀጥታዊ ርክባትን ናይ መራሕቲ ናይ ቴሌፎን ዝርርብን ምክያደን ዝፍለጥ እዩ። እዚ ዲፕሎማስያዊ ርክባት እዚ ኣብ ምምሕያሽ ዝምድነአን ከምኡውን ኲናት ዩክሬን ብዘተ ንምዕራፍ እወታዊ ተበግሶ ምዃኑ እዩ ዝጥቀስ። ኤውሮጳዊ ሕብረትን ፊሊፒንስን ኣብ ጽላታት ምክልኻልን ጸጥታን ክተሓጋገዙ ዘኽእሎም ርክባት ኣበጊሶም። ላዕለዎት ሰብ መዚ ክልቲኦም ወገናት ትማሊ 1 ሰነ ኣብ ከተማ ማኒላ ፊሊፒንስ ኣብ ዘካየድዎ ዝርርብ፣ ኣብ ዝመጽእ ቀረባ ግዜ ክሰማምዑ ዘለዎም ትጽቢት ገሊጾም። ክኽትምዎ ዝኽእል ስምምዓት ዞባዊ ጸጥታ ንምውሓስ ሓጋዚ ምዃኑ መንግስቲ ፊሊፒንስ ሓቢሩ ኣሎ። ይኹን እምበር፣ እቲ ስምምዕ ኣብ ጉዳይ እጀታ ኣብ ባሕሪ ዶብ ቻይና ተፈጢሩ ንዘሎ ዘይምቅዳው መሊሱ ከጋድዶ ከም ዝኽእል ይእመት ኣሎ። ብሰንኪ እቲ ማያዊ እጀታ ኣብ መንጎ ቻይናን ፊሊፒንስን ዝተፈጥረ ምትፍናን፣ ብፍላይ ካብ ዝሓለፈ ዓመት መሊሱ ከም ዝኸረረ ጸብጻባት የረድኡ። ኣብቲ ከባቢ ዝግበር ግዳማዊ ምትእትታው ብትሪ እትቃወም ቻይና፣ ኣብ መንጎ ኤውሮጳዊ ሕብረትን ፊሊፒንስን ክኽተም ዝኽእል ጸጥታውን ወተሃደራውን ስምምዓት ብዕቱብ ትከታተሎ ከም ዘላ ናይ ቀረባ ተዓዘብቲ ይሕብሩ። ፕሬዚደንት ግብጺ ዓብዱልፋታሕ ኣልሲስን ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ኣብ ምምዕባል ዝምድናታት ዘተኮረ ዝርርብ ኣካይዶም። ኣብቲ ብ1 ሰነ ኣብ ከተማ ካይሮ ዝተኻየደ ርክብ፣ ክልቲአን ሃገራት ኣብ ንግዲ፣ ጸጥታን ካልእ ጽላታትን ክተሓጋገዛ ምዃነን ሓቢረን። ግብጽን ኢራንን ብዘይካዚ፣ ዝምድነአን ንምምዕባል ስሩዕ ናይ ላዕለዎት ሰብ መዚ ርክባት ከካይዳ ተሰማሚዐን ኣለዋ። ብዘይካዚ፣ ክልቲአን ሃገራት ኣብ ምዕባለታት ዞባ ማእከላይ ምብራቕ ብሓፈሻ፣ ወሽመጥ ቃዛን ሶርያን ድማ ብፍላይ ተዘራሪበን። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ንተመሳሳሊ ዑደት ናብ ሊባኖስ ከምርሕ ምዃኑ ተፈሊጡ ኣሎ። ህዝባዊት ሪፓብሊክ ቻይናን ሓሙሽተ ሃገራት ላቲን ኣሜሪካን ማለት ብራዚል፣ ኣርጀንቲና፣ ቺለ፣ ፔሩን ኡራጓይን ዜጋታተን ብናጻ ቪዛ ክንቀሳቐሱ ዘፍቅድ ስምምዓት ከቲመን። እቲ ስምምዕ ድሮ ካብ ትማሊ 1 ሰነ ተግባራዊ ከም ዝኾነ ዝሓበሩ መንግስታት ናይተን ሃገራት፣ ኣብ ምድንፋዕ ቁጠባ ብቐንዱ ድማ ኣብ ምምዕባል ጽላት ቱሪዝም ኣገዳስነቱ ልዑል ምዃኑ ኣረዲኦም። ብዘይካዚ እቲ ስምምዕ ኣብ ርክባት ህዝቢ ምስ ህዝቢ እወታዊ ተራ ከም ዝህልዎ ክፍለጥ ተኻኢሉ ኣሎ። ተግባራውነት ናይቲ ስምምዕ ክሳብ መፋርቕ 2026 ዝቕጽል ኮይኑ፣ ኣገዳሲ ምስ ዝኸውን ክናዋሕ ከም ዝኽእል እተን ሃገራት ኣሚተን ኣለዋ። ኩሉ መዳያዊ ዝምድናታት ቻይናን ሃገራት ላቲን ኣሜሪካን ዓመታዊ እናደንፍዐ ይኸይድ ከም ዘሎ እዮም ጸብጻባት ዘረድኡ። ኣሜሪካ ብጉዳይታ ኣካል ልኡላዊ ግዝኣታ ዝኾነት ደሴት ታይዋን ብሓዊ ካብ ምጽዋት ክትቁጠብ ቻይና ኣጠንቂቓ። መንግስቲ ቻይና ነዚ መጠንቀቕታ ዝሃበ ሚኒስተር ምክልኻል ኣሜሪካ ፒት ሄግሰት ኣብ ሲንጋፖር ኣብ ዝተኻየደ ዋዕላ፣ ቻይና ንሚዛን ሓይሊ ኤስያ ንምቕያር ወተሃደራዊ ስጉምቲ ክትወስድ ትዳሎ ከም ዘላ፣ ሰራዊታ ድማ ንደሴት ታይዋን ንምውራር ልምምድ የካይድ ከም ዘሎ ድሕሪ ዘቕረቦ ክሲ እዩ። ሚኒስትር ጉዳያት ወጻኢ ቻይና ኣብ ዘውጽኦ መግለጺ፣ ሕቶ ታይዋን ውሽጣዊ ጉዳያት ሃገሩ ኮይኑ፣ ዝኾነ ሃገር ኢዳ ክተእቱ መሰል ከም ዘይብላ ብምንጻር፣ ኣሜሪካ ገስጋስ ሃገሩ ንምግታእ ነቲ ጉዳይ ከም መመሳመሲ ካብ ምጥቃም ክትሕየብ ጸዊዑ ኣሎ። ብዘይካዚ ኣሜሪካ ልዕልናኣ ንምዕቃብን ንስትራቴጂ ኢንዶ ፓሲፊክ ንምስጓምን ኣብ ባሕሪ ደቡብ ቻይና ኣጽዋር ብምውፋር ወጥርን ዘይምርግጋእን ፈጢራ ከም ዘላ ዝወቐሰ እቲ ሚኒስትሪ፣ ከም ውጽኢቱ ኣብ መንጎ ዞባውያን ሃገራት ዓሚቕ ምትፍናን ተላዒሉ ከም ዘሎ ገሊጹ። ቻይና ደሴት ታይዋን ኣካል ልኡላዊ ግዝኣታ ስለ ዝኾነት፣ ኣሜሪካ ኣብታ ደሴት እትገብሮ ምትእትታው ምጥሓስ ልኡላውነታ ምዃኑ እያ እትሕብር። መንግስቲ ብሪጣንያ ወተሃደራዊ ኢንዱስትሪ ሃገሩ ንምድልዳል 2 ቢልዮን ዶላር ክስልዕ ምዃኑ ኣፍሊጡ። ሚኒስተር ምክልኻል እታ ሃገር ጆን ሂሊ ኣብ ዝሃቦ መግለጺ፣ እቲ መደብ ተተኮስትን ነታጉን ዘፍርያ ብውሕዱ ሽዱሽተ ሓደስቲ ፋብሪካታት ንምህናጽ፣ ከምኡ እውን ሰብ ኣልቦ ነፈርትን ሚሳይላትን ሓዊሱ ልዕሊ 7,000 ኣብ ውሽጢ ሃገር ዝፈርዩ ናይ ነዊሕ ርሕቀት ኣጽዋር ንምዕዳግ ዘጠቓልል ከም ዝኾነ ሓቢሩ። ብሪጣንያ ሰላም ንምርግጋጽ ንኲናት ክትዳሎ ኣለዋ ክብል ሚኒስተር ጆን ሂሊ ብተወሳኺ ገሊጹ። ብተወሳኺ ኣብ 2034 ወተሃደራዊ ወጻኢታት ሃገሩ ናብ 3 ሚእታዊት ካብ ጃምላ ሃገራዊ እቶቱ ክብ ንምባል ቃል ኣትዩ ኣሎ። ብሪጣንያ ኣቐዲማ እውን ወተሃደራዊ ዓቕማ ንምሕያልን ጽግዕተኛነት ኣብ ኣሜሪካን ፈረንሳን ንምንካይን ኣብ ዝመጽእ ክልተ ዓመታት መጠን ፍርያት ተተኮስቲ ከተዕቢ መደብ ከም ዘለዋ ምሕባራ ዝዝከር እዩ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ኣዛዚ እዚ ምዕራብ ብሪጋደር ጀነራል ኢዮብ ፍስሃየ ኣብ ንኡስ ዞባ ኣቑርደት ሰሚናር ኣካይዶም። ኣብ ንኡስ ዞባ ፎሮ ኣብ ቁጽርን ዝርግሐን ኣብያተ ትምህርቲ ዝምስገን ዕቤት ተመዝጊቡ። ኣባላት ቤት ጽሕፈት ህግደፍ ዞባ ደቡብ ኣብ ታሪኻውን ልምዓታውን ቦታታት ሰሜናዊ ቀይሕ ባሕሪ ዑደት ኣካይዶም። ሩስያን ዩክሬንን ኣብ ከተማ ኢስታንቡል ቱርኪ ናይ ካልኣይ ዙርያ ዝርርብ ኣካይደን። ኤውሮጳዊ ሕብረትን ፊሊፒንስን ኣብ ጽላታት ምክልኻልን ጸጥታን ክተሓጋገዙ ዘኽእሎም ርክብ ኣበጊሶም። ግብጽን ኢራንን ኣብ ምምዕባል ዝምድናታት ዘተኮረ ርክብ ኣካይደን። ዝኸበርኩም ተዓዘብትና፣ ንሎሚ ምሸት ተዳልዩ ዝነበረ ዜናዊ መሰናድኦና ተዛዚሙ ኣሎ። ምስ ተርፊ መደባት ንሓድገኩም። ብወገነይ ብሩኽ ምሸት።